ሰላም ዝኸበርኩም ተኸታተልቲ ሲኔማ ሰመረ። ኣብ ዓለምና ሓንቲ ካብ ጸለውቲ ማዕከናት ዜና ዝኾነት ቢቢሲ ብ13 ሓምለ ቢንያም ግርማይ ንጉስ ኣፍሪቃ መራሒ ሰውራ ቅድድም ብሽክለታ ኣብ ትሕቲ ዝብል ጽሑፍ ብመንገዲ ጋዜጠኛ ማት ዋርዊክ ንሕትመት ኣብቂዓ ነይራ። ነቲ ጽሑፍ ከም ዘለዎ ተርጒምና ናባኹም ከነብሎ ኢና። ደጊምና ንምክትታልኩም ብኽብሪ ንዕድም። ኣብቲ ጅማውቱ ዝተገታተረ የማነይቲ እግሩ ኣንቢሩ ቅድሚ ጸወታ ንዝሃበና ቃለ መሕትት ድልው ኮይኑ ነበረ። ቢንያም ኣብታ 15,000 ፓውንድ ዝዋግኣ ብሽክለታ ተወጢሑ ኣብ መንጎ ብዙሓት ተቐዳደምቲ ክዝውር እንከሎ ዝፈልዮ ነገር የብሉን። እንተኾነ ግን ዝፈልዮ ነገር ከኣ ኣሎ። ቢንያም ግርማይ ሓደ ካብቶም ትሽዓተ ጸለምቲ ኣፍሪቃውያን ኣብቲ ዝለዓለ ዝስራዕ ቅድድም ብሽክለታ ግራንድ ቱር ክወዳደር ዝኸኣለ እዩ። ኣብዚ ኣብ ምክያድ ዝርከብ ቱር ድ ፍራንስ ድማ እቲ እንኮ ጸሊም ኣፍሪቃዊ እዩ። ኣብ ብዙሕ ውድድራት ከኣ ኣብ መንጎ ብዙሓት ጸዓዱ ተቐዳደምቲ በይኑ ጸሊም ንሱ እዩ። ኣብ ታሪኽ ቅድድም ብሽክለታ ኣፍሪቃ ሓያለ ቅድሚ ሕጂ ተበጺሖም ዘይፈልጡ ዓወታት ብስሙ ከመዝግብ ዝኸኣለ ተቐዳዳማይ ክኸውን በቒዑ ኣሎ። ወዲ 23 ዓመት ቢንያም ግርማይ ኣብ ግራንድ ቱር ጂሮ ዲ ኢታልያ ንመጀመርታ ግዜ ናይ መድረኽ ዓወት ዘመዝገበ ኣፍሪቃዊ። ኣብ 2022 ኣብ ክላሲክ ውድድር ገንት ወቨልገም ቀዳማይ ብምውጻእ ናይ መጀመርታ ተዓዋቲ ዝኾነ ኣፍሪቃዊ ተቐዳዳማይ። ብኣዳለውቲ ላትሮፒካል ኣሚሳ ቦንጎ ንተኸታተልቲ ሰለስተ ዓመታት ዝበለጸ ተቐዳዳማይ ኣፍሪቃ ዝተሰምየ እንኮ ኣፍሪቃዊ ተቐዳዳማይ። ቢንያም ግርማይ ልክዕ ከምቲ ኣብ ቱር ዲ ፍራንስ 34 ናይ መድረኽ ዓወት ዘመዝገበ ማርክ ካቨንዲሽ፣ ኣብ ለጥ ዝበለ ሜዳን ኣብ ንእስ ንእስ ዝበለ ኩርባታትን ዘለዎ መወዳደሪ ናይ ምዕዋት ልዑል ክእለት ዘለዎ ተቐዳዳማይ እዩ። ኣራግጻ ብሽክለተኦም እውን ብዙሕ ዘመሳስል ኣለዎ። ምስ ቤልጂማዊት ጋንታ ኢንተርማርሼ ሰርከስ ዋንቲ ዝወዳደር ወዲ 23 ዓመት ቢንያም ግርማይ ኣብ ሓንቲ ታፈርስ እትበሃል ንዓይኒ እትማርኽ ናይ ስዊዝ ከተማ ኢና ረኺብናዮ። እዛ ከተማ ሳልሳይ መድረኽ ቱር ስዊዝ ዝተጀመረላ ቦታ እያ። ቱር ስዊዝ ኣብ ድሮ ምጅማር ቱር ዲ ፍራንስ ዝካየድ ሸሞንተ መድረኻት ዘለዎ ውድድር ኮይኑ፣ ዳርጋ ኩሎም እቶም ኣብ ቱር ዲ ፍራንስ ዝወዳደሩ ተቐዳደምቲ ዝሳተፍዎ እዩ። ቢንያም ግርማይ ብፍሽኽታ ተሰንዩ፣ ከም ኣፍሪቃውያን ኣብ ቱር ዲ ፍራንስ ዓወት እንተኣመዝጊብና ኣዝዩ ዓቢ ነገር እዩ። እቲ ዝፈጥረልና ጽልዋ እዚ ኢለ ክገልጾ ኣይክእልን እየ ይብል። ቢንያም ግርማይ ኣብ ድሮ እዚ ቃለ መሕትት ኣብ ካልኣይ መድረኽ ዙር ስዊዝ ብቕጽበታዊ ውድድር ንመወዳድርቱ ብዘደንቕ ብቕዓት ፈልዩ ብምእታው ድሙቕ ዓወት እዩ ኣመዝጊቡ። ቢንያም ግርማይ ኣብ ካልኣይ መድረኽ ዙር ስዊዝ ናይ መድረኽ ዓወት ኣብ ዘመዝገበሉ ማእለያ ዘይብሎም ኤርትራውያን ደገፍቱን ባንዲራ ኤርትራን ሒዞም ስሙ እናጸውዑ እዮም ንዓወቱ ኣጸናቢሎሞ። ልዕሊ ዝኾነ ድምጺ ድማ ቢኒ ቢኒ ዝብል ድምጺ ጎሊሑ ይስማዕ ነበረ። ንሶም ማዕሪኡ ወይ ልዕሊኡ ዝተሓጎሱ እዮም ዝመስሉ። ሓደ ካብቶም ደገፍቲ ንእሽተይ ባንዲራ ኤርትራ ኣብ ካስኮ ቢንያም ሰኺዕሉ ብሓጎስ እናጨደረ እንከሎ ይረአ። ክሳብ ናብ ናይ ጋንቱ ኣውቶቡስ ዝስቀል እውን ብደርፊ የሰንይዎ ነበሩ። ቢንያም ግርማይ ገና ወዲ 23 ዓመት እዩ ዘሎ። ክሳብ ሕጂ ዘመዝገቦም ዓበይቲ ዓወታት ርኢኻ፣ ብሕጂ ከመዝግቦ ዝኽእል ዓወታት ክትሓስቦ እንከለኻ ኣፍካ ማይ ዘምዑግ እዩ። ብዙሓት ዓወታት ናይ ቢንያም ሰባት ብዛዕባ ቅድድም ብሽክለታ ዘለዎም ኣመለኻኽታ ኣብ ምቕያር ዓቢ ግደ ከም ዝህልዎ እዮም ዝዛረቡ። ኣፍሪቃውያን ተቐዳደምቲ ቅድድም ብሽክለታ ካብ ተሳታፍነት ጥራይ ሰጊሮም ዓወታት ከምጽኡ ከም ዝኽእሉ ቢንያም ኣብነት ኮይንዎም እዩ። እዚ ድማ ኣብቲ ኣህጉር ብዙሕ ምንቕቓሕ ክፈጥር ከም ዝኽእልን ድሮ እውን ክፈጥር ጀሚሩ ምህላውን ይፍለጥ። ሸውዓተ ካብቶም ትሽዓተ ኣብ ግራንድ ቱር ዝተሳተፉ ጸለምቲ ኣፍሪቃውያን ኤርትራውያን እዮም። እቶም ክልተ ድማ ኢትዮጵያውያን። ዳንኤል ተኽለሃይማኖትን መርሃዊ ቅዱስን ኣብ 2015 እቶም ቀዳሞት ኣብ ቱር ዲ ፍራንስ ዝተሳተፉ ጸለምቲ ኣፍሪቃውያን ክኾኑ እንከለዉ፣ ናትናኤል ብርሃኑ እውን ኣብ 2016 ስዒብዎም። ብሓፈሻ ዳንኤል ተኽለሃይማኖት፣ መርሃዊ ቅዱስ፣ ናትናኤል ብርሃነ፣ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን፣ ሄኖክ ሙሉብርሃንን ቢንያም ግርማይን እቶም ኣብ ግራንድ ቱር ዝተሳተፉ ሸውዓተ ኤርትራውያን ተቐዳደምቲ እዮም። ገሊኦም ኣብ ሓደ፣ ገሊኦም ኣብ ክልተ፣ ዳንኤል ተኽለሃይማኖት፣ መርሃዊ ቅዱስን ናትናኤል ብርሃነን ድማ ኣብ ሰለስቲኡ ግራንድ ቱር ተወዳዲሮም። ኤርትራ ውሑድ ህዝቢ ዘለዋ ኣፍሪቃዊት ሃገር ኮይና፣ እንተኾነ ግን ኣብ ቅድድም ብሽክለታ ኣብታ 1.2 ቢልዮን ብዝሒ ህዝቢ ዘለዋ ኣፍሪቃ ወትሩ ጸብለል ምስ በለት እያ። ካብኡ ሓሊፉ እውን ብደረጃ ዓለም ምስ ቀዳሞት 20 ዝተሰርዐትሉ ውሑድ ኣይኮነን። ቢንያም ግርማይ ካብተን ብዙሓት ተቐዳደምቲ ብሽክለታ ዘፍረያ ከተማታት ኣንዶራ ወይ ሞናኮ ኣይኮነን። ካብታ ብሽክለታን ቅድድም ብሽክለታን ኣካል ባህላ ዝኾነት ኣስመራ እዩ መጺኡ። ቢንያም ብሽክለታ ምዝዋር ኣብ ደመይ እዩ ዘሎ። ንመጀመርታ ግዜ ብሽክለታ ዝዘወርኩሉ ግዜ ክዝክር እንድሕር ኮይነ ኣዝየ ኣዝየ ንእሽቶ እየ ነይረ። ወዲ 3 4 ዓመት ይብል። ሓደ ካብቶም ኣብ ስዊዝ ንቢንያም ክድግፉ ዝመጹ ኤርትራውያን፣ ኣብ ሃገርና ቅድድም ብሽክለታ ልክዕ ከም ኩዕሶ እግሪ እዩ። ንሊዮኔል ሜሲ ኣዝየ ዝፈትዎ፣ ካብኡ ግን ንቢንያም ግርማይ ይመርጽ ኢሉና። ካልእ ኤርትራዊ እውን ምዝዋር ብሽክለታ ባህልና እዩ። ቆልዑ ዋላ ንኣሽቱ እንከለዉ በተን ብየማን ጸጋምን ዳሕረዋይ ጎምአን መደገፊ ዘለወን ብሽክለታ እዮም ዝቀዳደሙ ይብል። ብምስዓብ ዳርጋ ኩሉ ሰብ ብሽክለታ ኣለዎ፣ ብፍላይ ቆልዑ። ንቆልዓ ከም ህያብ እትህቦ ዝዓበየት ነገር ብሽክለታ እያ። ናብ ቤት ትምህርቲ፣ ናብ ስራሕ ክንከይድ እንከለና ብሽክለታ ኢና እንጥቀም። ነዚ ናብ ኤርትራ እንተኸድካ ብዓይንኻ ከተረጋግጽ ኢኻ ኢሉና። ነዚ ምስ ሰማዕካስ ለካ ምስጢር ዓወታት ኤርትራውያን ተቐዳደምቲ ብሽክለታ እዚ እዩ ዘብል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።